ፍቕሪ ጥዑም እዩ። ፍቕሪ። ፍቕሪ ትስሕቕ፣ ትጻወት። ካብዛ ጸሓይ ንላዕሊ እዚ ፋሽኑ ዝወደቐ ቃላትካ እዩ ዝያዳ ዘንድድ። ብኡ መጠን ከኣ ከቢድ እዩ። ሽኮሪና። እንታይ ሰብ ኢኻ ንስኻ? ኣታ ኣነ ከምኡ ኢለ ዝሓተካ? ኣታ ፍጥረት፣ ይላገጽ ኣይኮንኩን ዘለኹ። ጠላሕሲ ኢለያ ኣለኹ። ፍቕሪ ከምኡ እንተገ ከም ሰብ መጠን ጥዑም ምዃንካ ምስ ፈለጥኩ። ንሳ ድያ? እንታይ ደኣ ከምኡ ጌርካ ትጥምተኒ? እንታይ ዝተረፈ ነገር ስለ ዘሎ ኢኻ ጸዊዕካኒ? መንእሰያት ተኣኻኺብና እዛ ገዛ ቋውቋው ከነብላ ኢና። ብፍላይ ኣነ ይጸልኦን እየ። ኤህ፣ ታውዒ ፋራ፣ ንኹሉ ነገር ብሓይሊ ኢኻ ትደልዮ፣ ምሽ? ባዕ፣ ኣንታ ኩሉ። ልበን ኣይኮንኩን ሰይረየን። እንታይ ማለትካ ደኣ ኣሎ? ናይ ፍቕሪ ኩሉ ነገር እየ ኣርእየን። ጥዑይ ኣይኮንካን። እሱ ዝምልከተኪ ኣይኮነን። እንታይ ዓይነት ተኻራይ ኢኻ? ኣቲ ርግምቲ ዋና ገዛ! እንታይ ተጠንካ ንስኻ? መጥፊኣትኒ ነይራ እንታ። ወይ ዛንታ። እንታይ መስለካ ቢንያም? ጽብቕቲ ጓል ክድውር ዘይደሊ ወዲ ገለ የለን። ግን ጥዑም ዕላል እንዳዕለልካ፣ እንዳሰሓቕካ ገለ እዩ ክኸውን ዘለዎ እምበር። ወዲእኺ ዲኺ ክትዛረቢ? ዋይ! ቢንያም! እታ ናይ ዓንተወይ ጓል እንታይ ጸገማ? ፍቕሪ። ናይ ብልባ ድያ? ንሱ እኮ እዩ መሊሱ ዘሕርቐኒ ዘሎ። ናይዚ ኩሉ ምስጢር እንታይ ኢለክን? ፍቕሪ ከቢድ ስለ ዝኾነ። ብራቮታ! ዝገበርካ ጌርካስ ይቕሬታ። ሓቆም ድዮም ንዓኻ ናብ ጎደና ክድርብዩኻ ወደይ? ከምዚ ንስኺ ትገብርዮ ዘለኺ እዩ ዓፈርፈርፈርፈር ዝብል። ንሕና ኸኣ እንታይ ኢልና ንጽውዖ? ኦሞ። እንታይ? ኦሞ። እታ ናይ ልባ ድያ ተኾርያ? ሄሉ። ዋ፣ ኣቲ ሄሉ። ከምዚ ነይሩ ህይወተይ።